ነዛ ቻነል ኣብ ምክትታል እትርከቡ ዝኸበርኩምን ዝኸበርክን ተኸታተልቲ ከመይ ትውዕሉ? ንሎሚ ዝበልክዎም ዜናታት ስፖርት ሒዘ መፅእ ኣለኹ። ንምክትታልኩም ብክብሪ ዕድም ሰናይ ምክትታል። ሆዜ ሞሪኖ ኣብ ልምምድ ኪልያን ብዝገበሮ ነገር መስሓቕ ይዛረብ። እቲ ኣዝዩ ዘይተጸበናዮ ሰብ ብኸምዚ ዝበለ ሕጉስን ባህ ዘብልን መንፈስ ክዛረብ እዩ ተባሂሉ ዘይሕሰብ ኣሰልጣኒ ዘስፔሻል ዋን ሆዜ ሞሪኖ ኣብ ሪያል ማድሪድ ካልኣይ ጉዕዝኡ ናይ ምስልጣን መድረኽ ምስ ጀመረ ድሕሪ 3 ወርሒ ጸኒሑ ከምኡውን ናይ መጀመርታ ናይ ላሊጋ ፀወትኡ ሒደት መዓልታት ጥራይ ኣብ ዝተረፈ እዋን እዚ ፖርቱጋላዊ ኣሰልጣኒ ኣብ ቅድሚ ናይ እስፓኛ ቲቪ ቀሪቡ ሕልፍ ኢሉ ኣብ ዝሃቦ መግለጺ ሓደ ካብቶም ናቶ ተጻወቲ ኣብ ልምምድ ከም ዘስሓቆ ገሊጹ እቲ ተጻዋታይ ድማ ክልያን ምዃኑ ሓቢሩ እዚ ብረቡዕ ምሸት ኒኤል ቸረንቲጎ ዝተዋሃበ ቃል ካብቲ ካብ ህዝባዊ መድረኽ ካብ መሪር ክሳብ ዝሑል ዝኾነ ጠባይ ዘርኢ ኣሰልጣኒ ዝተገብረ ብሓቂ ዘሐጉስን ዘስሕቕን ከም ዝነበረ ተሓቢሩ መሪኖ ከም ኣሰልጣኒ ብዘስፔሻል ዋን ዝፍለጥ ኮይኑ ብዝገብሮም ባህርያት ድማ ንመቐረት ኩዕሶ እግሪ ዓለም ሓደ ኣብነት እዩ። ኣስዕብ ኣቢሉ ንሱ ዘኢመን እዩ። ኣብ ልምምድ ኣዝዩ ብሉፅ ብምዃኑ የስሕቐኒ ብቕዓቱ ኣዝዩ ልዑል ኢልዎ እንተስ ናይ ብሓቁ እንተስ ናይ ብሕሶት መሪኖ ከምዚ ዓይነት ዘረባ ምዝራቡ ፍሉይ የብሎ። መሪኖ ብተፃወቱ ብቐሊሉ ዝምሰጥ ሰብ ኣይኮነን። ንሱ ምስ ተቐናቐን ተፃወቱ ይኹን ኣሰልጠንቲ ናይ ቃላት ኩናት ማለት ቃላታዊ ውግእ ከም ዝፈቱን ብኣንጻሩ ድማ ናእዳ ብስሩዕ የዘውትር። ከምኡውን ኣብ ቃለ ምሕተት ዝህቦም መግለጺ ሙቐት ከም ናይ ታክቲክ ሕርያ ወይ ምርጫ ገይሩ ከም ዝሓስቦም ገሊጹ እቲ ወዲ 27 ዓመት ፈረንሳዊ ተጻዋታይ ናብ ልምምድ ንምምላስ ክሳብ 14 ነሓስ ዕረፍቲ ከም ዝግብኦ ነይሩ። እንተኾነ እዚ ተጻዋታይ ድሉው ንምዃን ናብ መሳርዕ ክለብ ቅድሚ ዕረፍቲ ምውድዩ ተረኺቡ ናይ 2 መዓልቲ ፍልልይ በዚ ድማ እዩ ኣሰልጣኒ መሪኖ ብዛዕባ እዚ ተጻዋታይ ብኸፊል ክዛረብ መሪጹ። ኣነ ዝደልዮ ከምዚ ዓይነት ተወፋይነት ዘለዎ ተጻዋታይ እዩ ናብ ልምምድ ንምምላስ ክሳብ ዕለት 14 ዕድል ነይርዎ እዩ። እቲ ተጻዋታይ ግን ዕለት 12 ናብ መሳርዕ ተጸንቢሩ ይብል ኣሰልጣኒ ክለብ ሪያል ማድሪድ ሆዜ ሞሪኖ። እዚ ጥራይ ኣይኮነን ወሲኹ ከም ዝገለጾ መሪኖ እዚ ተጻዋታይ ኣቐዲሙ ዝመፀሉ ፍሉይ ምኽንያት ኣለዎ። ንሱ ድማ ነቲ ምስ ሻልከ ዝግበር ናይ ልምምድ ፀወታ ንምድላው ምዃኑ ሓቢሩ መግለጺ ዘስፔሻል ዋን ኣብዚ ኣይብቅዐን። ብዛዕባ ነቲ ኣብ በርናቡ ዝነበረ ዕድል ገዲፉ ናብ ባርሳ መግዓዙ ዝሓረ እስጳኛዊ ናይ ማእከል ተጻዋታይ ሮድሪ ብዝምልከት እውን መብርሂ ይብሎም። መሪኖ ንጆሴፔ ኣብ ኤል ቸረንቲጎ ክዛረብ እንከሎ ናይ ተጻዋታይ ጥርጣረታት ንዕውን ከም ዘጠራጥሮ ገሊጹ። ሮድሪ ጥርጣረታት ነይርዎ አንቀጥቂጡ እውን ናይ ሮድሪ ጥርጣረታት ድሮ ንዓይ እውን ከም ዘጠራጠርን ገይርንሎ ይብል ዘስፔሻል ዋን። ኣብ መወዳእታ ቃለ ምሕተቱ ኣብ ዝሃቦ እውን ንኩዕሶ እግሪ እስጳኛ ኣብ ዘለዎ ዝኣረጉ ክርክራት ሓደ ጉዳይ ኣባራቢሩሎ። ኣብቲ ናይ ቀደም ኣብ ሪያል ማድሪድ ዝነበረ እዋን ዘኪሩ ብዛዕባ እቲ ናይ ባርሳ ናይ ዳንነት ጉዳይ ነገረይራ ሓደ ዝተሰምዖ ነገር ከም ዝነበረ ገሊጹ። እዘን ክልተ ዘረባታት ናይ ብሓቂ ዝተኣስራ ናይ መሪኖ ባህሪ ዘርእያ ከም ዝነበራ እታ ቲቪ ሓቢራ እንተ እታ ብዛዕባ ምስሓቅ ዝተገብረት ግን ከምኡውን ኣይነበረትን። ሪያል ማድሪድ ናይ ሰሙን መወዳእታ ኣብ ሜዳ እስጳኞል ፀወታ ክጅምር እያ። ነዚ ኣሰልጣኒ ኣብ ከምዚ ዘበለ ሕጉስ መንፈስ ምርኣይ ድማ እቲ ናይ ብሓቂ ዘገርም ምዃኑ ኩሎም ተገሪሞም። ናብ ካልእ ዜናታት ስፖርት ምስ ንኣቱ ክርስቲያኖ ሮናልዶ ንመርዑ ብዝተገብረሉ ናይ ደገፍቱ ዘይሓሰቦ ደስታ ምላሽ ሂቡ። ለንት ዲፖርቲቫ ኣብ ዝሃበቶ ሓበሬታ ኣብ 41 ዓመቱ ምስ ጆርዲና ዝገበሮ መርዓ ብዝተገብረሉ ጣቕዒት ኣብ ኣልነስር ብተፃወቱ እቲ ብልሙድ ነፍሲ ወከፍ ፍጻመ ዓወት ቃል ዘዳሉ ሰብ ማርቲሰን ከምዚ ይብል ንክርስቲያኖ ሮናልዶ ዝወሃብ ጣቕዒት ብልምዲ ኣብ ስታዲየም እዩ ዝግበር። እዚ ናይ ሕጂ ግን ኣብ ብፆቱ ካብ ክለብ ኣልነስር ካብቲ ኣብ ሪያል ዝርከብ መለማመዲ ማእኸል ነይሩ ኢሉ እዚ ድማ ንዕኡ ኣዝዩ ከም ዝተኮፎ ሓቢሩ። ሓድሽ ኣሰልጣኒ ክለብ ኣልነስር ኣሰልጣኒ ክለብ ቶተንሃም ዝነበረ አንጄ ፖስተኮግሉ ሮናልዶ ኣብ መርዑ 2 መዓልቲ ጸኒሑ ዕለት 13 እዩ ናብ ማእከል ልምምድ ተመሊሱ። ብዛዕባ እዚ ጉዳይ ኣሰልጣኒ እታ ክለብ ኣብ ዝሃቦ መግለጺ ንክሪስ እንደገና ንቕበሎ ኣለና ንዓኻን ንስድራ ቤትካን እንኳዕ ሓጎሰኩም ይብል ነዛ ክለብ ወኪለ ብምባል ሓጎሱ ገሊጹሉ። ነሰምዐ ሮናልዶ ዝኾነ ምላሽ ኣይሃበን። ብሰሓቕን ፍሽቕታን ርእሱ ኣድኒኑ ንምስጋና ዝኸውን ብህዱእ መንገዲ ናብ ማእከል ተጻወቱ ተጸንቢሩ። ብመሰረት ለንት ዲስፖርቲቫ ዝወፀ መግለጺ ሓደ ናይ ሓንጎል ኣእምሮን ክኢላን ሓኪም ከም ዝሓበሮ
ሙሳያላ ምናልባት ንምሉእ ህይወቱ ሕክምና ክከታተል ይኽእል እዩ ድሕሪ ምባሉ እቲ ሓኪም ናብ ክለቡ ዝሃቦ ሓበሬታ እታ ክለቡ ማለት ባየር ሙኒክ ፀወትኡ ክቕፅል ክድግፎ ከም ዘለዋ ሓቢሩ። እዚ ፍሉጥ ጀርመናዊ ሓኪም መትኒ ናይ ጀማል ሙሳያላ ኣብ እዋን ምድላው ግጥም ዝኣተዎ ሕማቕ ስምዒት ናይ ምቁራፅ ስቲፎሳ ኢፕሊፕስ ብፅቡቅ ሕክምና ይከታተል ከም ዘሎ ሓቢሩ። እንተኾነ ግን ንምሉእ ህይወቱ ዝፀንሕ ሕክምናዊ ክንክን ከም ዘድልዮ ኣፍሊጡ። ምምላስ እዚ ተፃዋታይ ናብ ክለብ መዓስ ምዃኑ ንፁር ኣይኮነን። ክለቡ ፀወታ ቡንደስሊጋ ኣብ ምጅማሩ ነቲ ተፃዋታይ ምኽሳራ ሃጓፍ ከምፃላ ከም ዝኽእልን ቀዳማይ ፀወታ ዓርቢ 28 ናሓሴ ኣብ ኣልያንስ ኣሬና ምስ ሹትጋርት ክህልዋ እዩ። ሙሳያላ ኣብ ፀወታ ኣይክህሉን እዩ። ንሎሚ ኣዳልዮም ዝነበርኩ ዜናታት ስፖርት ነዚ ይመስሉ። ኣብ ቀጻሊ ብካልእ መደብ ክንራኸብ ኢና። ክሳብ ሽዑ ግን ሰላም።